እወ፣ እወ፣ ኣንቲ ህይወት ሓብተይ ትጽገሚ ትኾኒ እንዲኺ፣ ግን ካብ እመት ስድሪ ላታሲ ንስኺ ትሕሺ። ኣነ ናብራ ተሪርኒ፣ በጃኺ ህይወት ሓብተይ ገለ ግበርኒ በጃኺ። ሕራይ፣ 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 ሕራይ። ኦፍ፣ ተመስገን። ኣተንፊስካ ዶ? ኣተንፊሰ። ሕጂ እኳ መስፍን ከምዞም ቆልዑ ዝብልዎ ካምባና ክትዋጥ እኳ ኢኻ ጸኒሕካ። እንታይ ደኣ እሞ ክገብር? ንህይወት ሓብተይ ሓዲእ ግበርኒ ኢለያ። ቆልዑ ሒዘ ዶ ደኣ ክድፈን ኮይነ? ኣንታ መስፍን፣ እታ ሓብትኻኸ ቆልዑ የብላን ድዩ? ዋ፣ ኣለዋ እምበሪ፣ ግን ንሳ ትሓይሽ። ካልእ ይትረፍሲ ኣብቲ ዘላቶ ዓዲ እወ። መዕበያ ቆልዓ ኢሎም ገንዘብ ብላዕሊ ህብዋ እዮም። እንታይ ኢኻ ትብል ኣንታ? ኣይፈልጥዎም ኣይጥይቖምስ ገንዘብ ሂብዎም? ወይለከ፣ ህብዎም ወ፣ ግን ክህብዎም ከለዉ። እወ። ወላዲ ንውላዱ ኣቢሱ ጠፍ እንተቢልዎኸ? ኣኸለ። ወይ። ሶሻል ሰርቪስ ዝብሎም ኣለዉ፣ ነቲ ቆልዓ መንጢሎም ወሲዶም ባዕሎም የዕብይዎ። እዋ። ኣንታ ነቲ ውላድካስ ይወስድዎ፣ ኣንታ ዘይንሰምዖ እባ የብልናን። ከማያ፣ ቆልዓ ንጉስ እዩ። ኣይትርእዮምን ዲኻ እዞም ካብ ደገ ዝመጹ ቆልዑ? ነዞም ስድርኦም ሸቖጥቆጥ ቆጥ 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 ከብልዎም ከለዉ። ይርእወ። እሞ ኣነ ደኣ እንታይ ጠገለ ዘይብሉ ሕንቃቐ እንድየ ዝብል ነይረ። ኣትረከ ሕንቃቐ። እቶም ቆልዑ ከ ብሓደ ዓራት ተደቂስካዮም ከ? እወ። ይሓቱኻ። እሞ ከምዚ ናትና ኣብ ርእሲ ርእሲ ተጸፍጸፍካዮም። ከምዚ ናህና ኣብ ርእሲ ርእሲ እንተጸፍጺፍካዮም እሞኒ። እወ። እቲ ንቡር ዘይፈልጥ ሰብኣይ ተባሂልካ ኣብ ቴሌቪዥን ትረአ። ወረ ኢሎምኻ፣ ወላዲ ንውላዱ ከዕቢ እምበሪ ክገንሕ ክቐጽዕ መሰል የብሉን እዮም ዝብሉኻ ኢሎምኻ። ዋይ ሽሙ ክፉእ። ዓምና፣ ዓምና፣ ቦርሳ ረኺበ። ቦርሳ ረኺበ? እወ፣ ቦርሳ ረኺበ። ኣታ ገንዘብ ከይህልዎ ረእዮ። እንታይ እንታይ? እዋይ፣ ስእሊ ናይ ኣቦሓጎይ ከዓ መስል። ዶላር። እሞ ናይ መን ደኣ ኸውን? ኣብቲኣ ወዲቓ ጸኒሓት፣ እታ ኣብ ገዛ ውሽጢ እዩ ወዲቑ ጸኒሑ። እዋይ፣ እሞ ኣበይ ደኣ ክንደልዮ ኢና ወደይ? እንታይ ኢልካ ክትደልዮ? ገንዘቡ ህቦ። ኣታ ሕሙም ዲኻ? ኣምላኽ ሰሊዑ ዝሃበካሲ ክትነጽጎ? ዋ፣ ኣምላኽ እኮ ዳጉሻ እዩ ዘቕርበልካ እምበሪ ጸሚቑ የስየካን እዩ። ኣታ እንታይ ኢኻ ትዛረብ ዘለኻ? ናይ ምንታይ ዳጉሻ፣ ናይ ምንታይ ዕንኩራ ኢኻ ትዛረብ ዘለኻ? ጣላይን ንኸምዚ ኣጋጣሚ ፎርቶ ፎርቶና እዮም ዝብልዎ። ስለዚ ንዓኻ ንውሰዶ። ኣምና፣ ስቕ ኢልካ እንዶ ውሰዶ፣ ስቕ ኢልካ ውሰዶ፣ ስቕ ኢልካ ውሰዶ። ኣይፋለይን። እዋ፣ ጽባሕ ንግሆ እንዳማተይ ገንዘብ በሊዐ ተተሓነቅኩ ኸ? ኮካ ጌርካ ኣቢልካ ኢልካ ተወርዶ። እዚኣ ኣይምኽርን። እዋ፣ ስማዕ እስኪ፣ እናረኣኹ እናሰማዕኹሲ ኣብ ሓጢኣት ክኣቱ? ኣታ እሞ ሓንጣል፣ እንድሕር ሓጢኣት ትፈርሕ ኮንካ ሃበና ንባዕልና ክንሕመሎ። ስቕ በል፣ ንስኻ ደኣ ዘለካ ሓጢኣት ውሒዱ ድዩ? እዚ ወሲኽካለኹም ድማ ክትቅዘፍ ደሊኻ። ዓምና፣ ሓጢኣት እንተ ጌርካ ትቕዘፍ ድያ? እወ ተተ ወደይ፣ እሞ ድማ ርኢኻ ኣለኻ ጭኾኽ ኢሎም ናይ ዘጥረይዎ ገንዘብ፣ ዓገብ። ኣሃ፣ ፎርቶ ፎርቶ ንሓጢኣት ተጌርካ ትቕዘፍ። ፎርቶ ፎርቶ ንሓጢኣት ተጌርካ ትቕዘፍ። ፎርቶ ፎርቶ ንሓጢኣት። ሓንጣል፣ ኩሉ ነገር እኮ ብምኽንያት እዩ። እዘን ገንዘብ እዚአንሲ ኣብ ካልእ ደኣ ዘይወድቃ። ሓደ ሓደ ግዜ እኮ ኣምላኽ ብተዘዋዋሪ መንገዲ ገይሩ እዩ ዝህበካ። ኣምላኽሲ ብተዘዋዋሪ መንገዲ ገይሩ ክሃበካ እዩ? እወ። ንስኻ ኸኣ ርኢኻ ኣለኻ፣ ከም ሰብ ሰናይ፣ ሕያዋይ፣ ብሩኽ፣ ምሩቕ ስለ ዝኾንካ እኮ ኢኻ እዚአን ረኺብካየን። የቐንየለይ፣ የቐንየለይ፣ ክብረት ይሃበለይ መስፍን ሓወይ፣ የቐንየለይ። እሞ ሕጂ ናይዚ ዘተባብዓካ ዘለኹ በል ገለ በለኒ። ንዓኻ ደኣ ሓፍትኻ ክትሰደልካ እንድያ። ኣንታ ንሳ ተሰደደት ደኣ 100 ዶላር እያ። ስለዚ ገለ በለና ንስኻ። እወ እሞ ደሓን፣ ናይዛ ብዛዕባይ ተዛረብካያ ሓቂ ቅንይ ኢለ ክርእየልካ። ንምንታይ ግን ቅንይ ኢለ? ዋ፣ ጽባሕ ንግሆ ገንዘበይ ዝብል ዋና ተመጸኸ። ቁልቁል ኣፋ ኣሉ ትብሎ፣ ኣየውደቅካን ትብሎ። ዋ። ስማዕና ሓንጣል፣ እዛ ዕድል እኮ ካልኣይ ግዜ ትረኽቦን ኢኻ። ዎ፣ በል ደሓን። ክሓስበላ እየ። ንስኻ ድማ ኣብ ሓሳበይ ኣለኻ። ትማሊ ፍርቂ መዓልቲ ካብ ዞባ ማእከል ናብ ዞባ ደቡብ ትጓዓዝ ዝነበረት ናይ ህዝቢ ኣውቶቡስ ብምግምጣላ ኣብ ሰብን ንብረትን ጉድኣት ወሪዱ። ንነብሰይሲ ዝሓዝኩላ የብላን። መጻኢ ዘፍቅሮም ስድራይ ግን ከምኡ ክኸውን የብሉን። ሓንሳብ፣ ሓንሳብ፣ ሓንሳብ ደው ኣብላ፣ ደው ኣብላ፣ ደው ኣብላ። እዋይ ማይ ጥዑም፣ ፍኹስ ከዓ በለኒ። ማይ ደኣ እንታይ ደሊኺ? ህይወት እኮ ተባሂሉ እዩ። ማይ ደኣ ህይወት ጥራይ ዘይኮነ፣ ሰፊሕ ክፋል ኣካል ክፍሊ ዓለምና እውን እዩ። ብዘይብኡ ድማ 70 ሚእታዊት ናይ ኣካላትና ማይ ዝቖመ እዩ። 70 ሚእታዊት ዲኺ ዝበልኪ? እሞ ኣካልና ደኣ 70 ፊስቶ ዝሕዝ ቦጥ እዩ። ከም ሓቂ ተሪእናዮ እኮ ማይ ኩሉ ነገር እዩ። ንምገቦ መግቢ ብማይ ይፈሪ፣ ንሰፍሮ ቤት ብማይ ይበዓጥ፣ ንኸደለን መካይን ማይ ይወስዳ። ኣብርሃም ማስሎው ዝበሃል ሳይኮሎጂስት ኣብታ ሄራርኪ ኦፍ ኒድስ ትብል ክልሰ ሓሳቡ፣ ማይ ሓደ ካብቶም መሰረታውያን ድሌታት ደቂ ሰብ እዩ ብምባል እዩ ዘቐምጦ። ማይሲ ሕራይ፣ እቶም ካልኦት መሰረታውያን ከ መነመን እዮም? መነመን ዶ? ከም ነስተንፍሶ ኣየር፣ እንምገቦ መግቢ፣ እነጽልለሉ ቤት። ኦይ፣ ንስኽን ከኣ ስቕ ኢልክን ማይ ዶ ቡምባ ዶ ገለ ትብላ ኣለኻ። ኣንቲ ሆይ፣ ዶላር ረኺበ ንዓምና ኢለ። ከይሓመካ፣ ኣታ ሓቁ ድዩ? ሓቁ ወ። 600 ዶላር ዘለዋ ቦርሳ ረኺቡ ንዓምና ኣረኪቡ። ኣረኪቡ ዲኺ ትብሊ ኣለኺ? ሂብዎ እወ። እወ። እንታይ ደኣ ሰንቢድኪ? እንታይ ከ ዘይሰንብድ ኣለኒ? ኣታ ሕሙም፣ ሕሙም እዩ ሕሙም። ንስኻ ከኣሲ 600 ዶላር እኮ ምስ ተሸረፈ፣ 10,000 ናቕፋ እዩ። ወይ ዘይኮን፣ እዘን ውሑዳት ተሸሪፈን 10,000 ኾና። እወ፣ ካልእ ስትረፍሲ ናይ 6 ወርሒ ናይ ኣሞኻ ክራይ ገዛ ምሸፈነልካ ነይሩ። ብእንዳማቱ ገንዘብ ገይሩስ ነሞኡ ገዛ ክራይ ክኸፍለላ? ኣታ ኣነ እኮ ሓደ ሓደ ግዜ ብጥዕና ክጠራጠር እየ። ጥዕይቲ ዲኺ? ኢራ ብጥዕና ተጠራጥሪ። ዘይምከር ስለ ትመኽሪ። እንታይ እቲ ዘይምከር እስከ? እዚ ክትብልዮ ዝጸናሕኪ። ኣይ ኣደይ ጸፍ፣ እስኺ ተትኾኑ ኸኣ እኮ ዓይንኺ ምሓሳ። ዘይናተይ ትቀጠብ ክሳደይ። እዋ፣ ክሳድኪ ተተቐጢብኪ ደኣ ሽዑ ከምዚ ናይ ደርሆ ፈንጠር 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 እንዲ ክትብል። ኣነ ኸኣ ሻሕነ ውጽእ ኣቢለ ከምዚ ገይረ። ሻሕነ ከይትሕሽ። ንኣዙሲ ደርሆ ተመኒኻላ? ስምዓኒ እንዶ ማሕረግ፣ ሕጂ ንዓምና እቲ ገንዘብ ሃባቲ ኢለ ሰበን ዶ? ኦይ፣ ድሕሰብ ካብ መጀመርያ ኢኻ ክትበሎ ይነበረካ። ንድሕሪ ሕጂ ግን ንልቢ ኮነካ፣ ዝኾነ ዝረኸብካዮ ገንዘብ ይኹን ገለ ንዓኻ ኢኻ ትወስዶ። ኣቲ ጌጋ፣ እዚ ከምዚ ኣዙ ዝበለቶ ኣይምኽርን እዩ። እዋ፣ ዘይሰርሓሉ እንታይ ክዓብሰሉ? ደሓን፣ ደሓን፣ ደሓን። ነዚኤን ኣይትስምዓየን። ሰምዓ ኣለኻ ተታሓወይ፣ ድሕሪ ሕጂ ወርቂ ይኹን፣ ሰዓት ይኹን፣ ገንዘብ ይኹን ዝረኸብካዮ ንዓኻ ኢኻ ትወስዶ። ስለዚ ስለዚ ኣነ ኸኣ ይወስዶ ሽዑ። ኣንበሳ ተተ። ሰልጠነ፣ ኣታ ሰልጠነ። ኢታ መስፍን፣ ደሓን ዲኻ? ከመይ ከ? ከመይ ከ? ሃየ። ከመይ ትውዕል? ንዓሞ እዚኣ ኮፍ ንበል። ንዓ እዚኣ እስኪ። ስማዕ እንዶ። ኣንተ ወይ ደኣ ሞባይል ሒዘ ስለ ዝነበርኩ እንዴ ሰላም ዘይበልኩኻ? እወ፣ ብኸምኡ እንዴ ትንክፍ ኣቢለካ ከይደ። ጽቡቕ ኣለኻ፣ ሓቅኻ። ክነሓተካ እንዶ። ኣብታ ዓንተ ወይ ዝነበርናያ ቤት ቁርሲ። እወ። ሓንቲ ፖርቶፎልዮ ወዲቓ ጸኒሓሲ፣ እታ ዓሻ ተተ ዝብሎ ዶ የለካ? ንሱ ረኺብዋ። ሕጂስ ናትካ ከይትኸውን እያ ኣነ። ፖርቶፎልዮ? እወ። ዋ፣ እስከ ጽንሓ። ዋ፣ ናተይ ስላ ወደይ። ኣላ። ኣላ ዶ? እወ። ግርም። ኣነ ኸኣሲ እታ ፖርቶፎልዮ ዶላር ስለ ዝረኣኹላስ፣ ምናልባሽ እዚኣስ ናይ ሰልጠነ እያ ትኸውን ኢለ እኮ እየ ዝሓተካ ዘለኹ። ኦይ! ዶላር ደኣ በዓል ንሕና ኣበይ ክንሕዞ ኢልካ ኢኻ? እሱ ግዳ እንታይ ጸገም ኣለዎ? ትማሊ ተዘይሓዝካ ሎሚ ትሕዝ። ጥራይ ትብዓት እያ ትሓትት። እንታይ ማለትካ ደኣ እዩ? እንታይ ማለት ዶ? ስማዕ ሰልጠነ፣ እዛ ምስጢር እዚኣ ኣባይ ናባኻን እያ ትተርፍ። ክልቴና ኸኣ ክንጥቀም ኢና። በዚኣ ትሰማማዕ ዲኻ? እወ። ንዓይ ትጠቅም ተኾይና ደኣ እንታይ ዓይነይ ክሓስየላ? ጽቡቕ፣ በል ጽን ኢልካ ስምዓኒ። ኣብዛ ትበሃል ዘላ ፖርቶፎልዮ 600 ዶላር ኣሎ ኣብ ውሽጣ። 600 ዶላር? እወ። ጽቡቕ። እወ። ክሳብ ሕጂ ኸኣ ንብረት ኣውዲቐ ዝብል ሰብ ኣይመጸን። እወ። ስለዚ ንስኻ ሕጂ ብውዒታ ከይድካ ፖርቶፎልዮ ኣውዲቐ ኢልካ ውሰዳ። ሽዑ እቲ ገንዘብ ክልቴና ንመቐሎ። እዚኣሲ ከባድ እያ፣ ከባድ እያ ንዓይ። ኣታ ከምዚኣ ዝቐልልን ዝፈኩስን የለን። ጥራይ ንስኻ ዕትብ ኢልካ ፖርቶፎልዮ ኣብዚ ገዛ ኣውዲቐ በሎ፣ ንእለታ ክበካ እዩ። ዋ፣ ኣብ ውሽጣ እንታይ ኣለዋ እንተበለኒ? ርእየያ እንዴ፣ ብጀካ 600 ዶላር ዋላ ሓንቲ የብላን። እዚኣሲ ፈተነ እያ። ፈተነ ወዲ ፈተነ ደይትበላ እታ ሰልጠነ። ንሓንጣል ዝእምና ክልተ መንገዲ ኣለዋ። ክነግረካ ዶ? ሕራይ። እንታይ እንታይ እንተን ክልተ መገድታት? እንታይን እንታይን ዶ? በል ጽን ኢልካ ስምዓኒ። ቀዳመይቲ ናእዳ እያ። ንሓንጣል እንተንኢድካዮ፣ እዛ ኢዱ ሰሊዑ እዩ ዝብለካ። ሕራይ። እታ ካልኣይቲ ኸኣ ምብቑባቕ እያ። ንሓንጣል ስምዒታቱ እንተተንኪፍካዮ ኣይኽእሎን እዩ፣ ኣይክእልን እዩ። እንታይን ከመይ እንዳበልኩ ደኣ ዝንእዶን ዘቦቕብቖ? ኣዎ፣ ጽቡቕ። ቀዳመይቲ፣ ፉልካ ኣብዚ ከተማ መወዳድርቲ የብላን። ነዚ ኩሉ ቤት ቁርሲ ረጊጽና ኢና ናባኻ ንመጽእ እንተልካዮ፣ እመነኒ፣ ንእለታ ፉል ክእዝዘልካ። ሕራይ፣ እዚኣ ደኣ ቀላል እያ። እታ ካልኣይቲ ኸ? ጽቡቕ። እታ ካልኣይቲ ኸኣ፣ ሕራይ። ኣየ ሓንጣል፣ እዘን ገንዘብ ደኣ ጓል እመይኑ መሐከሚ ወዳ ዝሰደደተን እንድያ ትብሎ፣ ምዝዝ ኣቢሉ ክበካ እዩ። በቃ? እወ። እዚኣ ደኣ ጥራይ ይቕንዓኻ በለኒ እምበር፣ እንታይ ዓይነይ ክሓስየላ? ክቐንዓካ እዩ ንበን ኢልዎ፣ በል ኪድ እሞ ኣብዚኣ ክጸንሓካ እዩ። ቀልጢፍካ ጥራይ። ሕራይ። ኣጆኻ። ተተ፣ ደሓን ዲኻ? ኣፍ ልብኻ ተነፊሑ? ውይ፣ ጉደይ፣ ኣውጻዮ፣ ኣውጻዮ፣ እቲ ዓንጃል። ኣንቲ እንታይ እዩ ወቲፉሉ? ኣታ ዓምና፣ ኣይ ረጀ ቤተይ እንዲ ገይርዎ ደሎ። እንታይ እንታ ትብለን ዘላ? ያ ዓመና ረጀ ቤተይ ትብለካ ኣላ። እንታይ እቲ ረጀ ቤት ተኸ? ረጀ ቤቱ ደኣ መትሓዚ ጡብ። መትሓዚ ሕጡብ ገዛ ረ ትሰርሐ ኣለኺ ኢኺ። ኣታ ዓምና እንድሕር እዝንኻ ብትኽክል ደየስምዓካ ኣሎ ኮይኑስ ሕክምና ኸይድካ ተመርመር። ንሓንጣል ኣነ ዶ መትሓዚ ሕጡብ ዶ ክትብሊ ይጸንሓ? ኣታ ዓምና መትሓዚ ጡብ እምበር መትሓዚ ሕጡብ ኣይበለትካን። ረጀ ቤቱ ኸኣ እዚ። ዋይ ሽሙ ክፉእ። ኣውጻእ እስከ፣ ኣውጻእ፣ ኣውጻእ እስከ፣ ኣውጻእ። እምቢ፣ እምቢ፣ ረኺበየን። እታ ወጻእዮ እዚ ደቂ ኣንስትዮ እምበር ደቂ ተባዕትዮ ኣይክደንዎን እዮም። ዋ፣ እንታይ ኮይኖም ዘይገብርዎ? ወደይ ተተሓዊ ማራ ከጸብቐልካ መዓት እዩ ዘሎ፣ ግበሮ ሕራይ። ኣቲ ስርዳኒ፣ እንታይ ምኽሪ ኢኺ ትመኽርዮ ዘለኺ? ኣቲ መዓረይ፣ ዝዘራእኺ ኢኺ ዓጺድኪ። ባዕልኺ ዘይኮንኩን ዓንተወይ ዝረኸብካዮ ንዓኻ ተባሂሉ ይጸንሓካ ምሽ ኢልክዮ? ገይርዎ ኸኣ ንህለ። እሞ ኣነ ዶ ረጀ ቤተይ ኢለ እየ? ኩሉ ሓደ። ንስኺ ኸ እንታይ ክትገብሪ ደኣ ኣውጺእኽዮ? ኣታ ዓምና ኣነ ደኣ ነብሰይ ምስ ተሓጸብኩ ሳኦ ከለኹ ልቕልቕ ኣቢለ ሳፍታ ሻቕ ሰጢሐያ። ኣውጻእ እስከ እታ፣ ኣውጻእ፣ ኣውጻእ፣ ስላዕ ገይረ ክሰልዓካ እየ። ኣውጻእ! ወይ ተሰሚዑካ። ኣቶ ሓንጣል፣ ቅድሚ ሰዓት ኣብዚ ቆሪሰ ነይረ። ኣብዚ ገዛ? እወ፣ ኣብዚ ገዛ። እሞ እንታይ ደኣ ኣይጠዓመካን? ትሕዝቶኹም ደኣ መግለጺ ዶ ኣለዎ እዩ? ክንደይ ቤት ቁርሲ ረጊጽና ኢና ኣብዚ ገዛኹም ንምገብ? ክብረት ይሃበለይ፣ የቐንየለይ፣ የቐንየለይ፣ የቐንየለይ። ኣነ ኸኣ ዓማዊለይ ዓጊብኩም ክርእየኩም ከለኹም፣ እዚ ነብሰይ ይኽየፍ፣ ውሽጠይ ድማ ብሓጎስ ምልእ ይብል። ትሕዝቶኻ መግለጺኻ ክብልዎ እኮ ሓቂ እዩ። ነዚ እዩ ኸኣ እዚ ኩሉ ሰብ ዝፈትወኩምን ደኽብረኩምን። ኣባይ፣ ኣታ ናይዛ ጥዕምቲ መልሓስካ ዶ ፉል ክጋብዘካ? እዋእ፣ ኣበይ ክእትዎ? መዓር እኳ የንጥበላ፣ ተበላዕኹስ ንጽባሕ ደኣ በሉኒ። እዋይ፣ እሞ ቁርስኻ ጥራይ ዘይኮነሲ፣ እንተላይ ምሳሕኻን ድራርካን ኢኻ ኣከናውን ኣቢልካዮ። ብዝኾነ ሰሓቕ ኣይኽልኣና። እወ፣ ሓቅኻ፣ ሓቅኻ፣ ሓቅኻ። እሞ ኣታ ሓንጣል። እወ። ቦርቶፊሎ ኣብዚ ገዛ ኣውዲቐ ነይረ። እንታይ ቦርቶፊሎ? ቦርቶፊሎ እዛ ናይ ጁባ ንእሽተይ ቦርሳ። ዋእ፣ እንታይ ትብል ኣንታ? ገንዘብ ከ ነይርዋ ዶ? እወ፣ 600 ዶላር ነይርዋ። እ? ዋይ ሓወይ፣ ኣይተዘሚትካን ዲኻ ዳ? እ? ድሓር ከኣ ንስኻ ተጋጊኻ። 600 ዶላር እዚ ኣብ ቦርቶፊሎ ክትገብሮ? ሓቅኹም ተጋግየ። ዋ፣ ተጋጊኻ ጥራይ? ኣነ ተዝኸውን ነይረ ርኢኻ ኣለኻ፣ ዓጺፈ ዓጻጺፈ ኣብዛ ታክሲነይ ክንታይ ገይረ ምሰፈኽዋ? ሱስ ኣይገበርክዎን። እወ፣ ብዝኾነ በጃ ነብስኻ ጽባሕ ዕጽፊ ገይሩ ክፈጥረልካ እዩ። እ? እምበር ኣብዚሲ ኣየውደቅካን። ወላ ሕተትዎ ነዞም ሰራሕተኛታትኩም። ኣነ ብርግጽ፣ ብርግጽ ኣብዚ ገዛኹም እየ ኣውዲቐያ። ኣንታ ሰራሕተኛታትና ደኣ ይትረፍ ናይ እንዳማቶም ገንዘብ ከልዕሉሲ ነቲ ደሞዞም ከማን ንዑ ውሰድዎ እንዶ፣ ንዑ ዶ ውሰድዎ፣ እታ በጃኻትኩም እንድየ ዝብሎም። ኣቶ ሓንጣል፣ በጃኹም፣ በጃኹም። እሞ ሃበይ፣ እንተ ደሊኻ ፈትሸኒ። ኣቶ ሓንጣል፣ ምፍታይሲ ኣይፍትሸኩምን እየ። ግን እዚ ገንዘብ ጓል እሙይ መሐከሚ ወዳ ኢላ ዝሰደደቶ እዩ። እ? እሞ ድማ ንመሐከሚ ኢላ ዝሰደደቶ እዩ? እወ። እንካ እስኪ። በለልኩም። ዋይ ሓወይ። በል እስከ ደሓን ነዞም ሰራሕተኛታት ክሓቶም እንዴ፣ ኣብኣ ጽናሕ፣ ኣብዚኣ ጽናሕ። ስምዑ፣ ሓደ ጋሻ፣ እዚ ተተብዚ ገዛ ዝረኸቦ ገንዘብ ዝሓዘ ቦርቶፊልዮ ናተይ እብሎ ኣለኹ፣ ክህቦ ዶ ክኸልኦ? ኣንታ ዓምና፣ ናቱ ምዃኑ ብምንታይ ኣረጋጊጽካ እሞ ክትቦ? ዋ፣ መረጋገጽስ የብለይ። ጠይብ፣ መረጋገጺ እንተዘይብልካ ዓምና፣ ካብ ንዕኡ ንእንዳ ፖሊስ እዩ ተርክቦ። ዋ፣ እንተዘይወድቆ ዶ ኣፉ መሊኡ ወዲቑኒ ምበለ እዩ። ኤኮ፣ ኣነ ከምዛ ንስኺ ዝሓሰብክያ እየ ሓሲበ። እሞ፣ ዋይ ጭንቂ። እሞ ምእንቲ ወዳን ጓላን ከተፍልጥሲ ኣምሕሎ እንዶ። እንታይ ኢለ እሞ ከምሕሎ? እንታይ ኢልካ ዶ? እወ። ከብድኻ ዶ ካብዚኣ ስጋዕ ሰማይ ትመጠጥ እንዶ በሎ። ትመጠጥ ተበሎ ኸ? ዋ፣ ትመጠጥ ተኢሉ ደኣ ንዕጭኖ እኮ ህቦ። በቃ። እሞ ተዓምና፣ ከብዲ ዶ ክሳብ ሰማይ ይምጠጥ እዩ? ወይለይ፣ ወይለይ፣ ሓቅኺ፣ ኣንቲ ይምጠጥን እባ እዩ። እሞ ካልእ ትር ዝበለ መምሓሊ እንተሎ እንዳ ሃሰው በሉ። እዋይ ገንዘብ ኢሎሞ። ዋ፣ እሞ ጸጋመይቲ እግርኻ ዶ ክንዲ በርሚል ትኹን ኢልካ ምሕላ። ከመይ ኢልኪ ደኣ ጸጋመይቲ እግሩ መሪጽኪ? እንድዕኑ፣ ኣነስ ከምዚ ዓኼላይ ኮይኑ ተሰሚዑኒ። ያ ጀማዓት ኣልኬር፣ ማሕላ ንመን ክቐትል ርኢና? ካልእ እንተለኩም በሉ እምበር፣ እዚ ዋላ ሓንቲ ዝተኣመን የብሉን። ወይለ፣ ኣንታ ሓቅኻ እኳ ኢኻ። ስማዕ እስኪ፣ መስፍን ምሒሉን ጥሒሉን እንዲ ንዓይ ዘደናግረኒ፣ ከብዱ ክምጠጥ እግሩ ክንፋሕ ኣይረኣና። ዓምና፣ እምነት ዓቢ። ኣነ ብእምነት እህበካ ኣለኹ። እንተ ደኣ ዘይናትካ ኮይኑ ግን፣ ዋላ ንዓይ እንተታለልካኒ፣ እቲ ኩሉ ዝርኢ ሰማያዊ ኣቦ ኣብ ላዕሊ ኮይኑ እጥምተካ ከም ዘሎ ፍለጥ ኢልካ ሃቦ። ሂ ዑስማን። ያ ዓምና፣ ኣነ እቲ ዝበሃል ኢለካ እየ፣ ዝተረፈ ንዓኻ ምልከት። ለምለምከ? ኣነ እውን ርእይቶይ ከም ናይ ዑስማን እዩ። ሓንታ፣ እቲ ገንዘብ ናቱ ድዩ? ዋ፣ ጓል እሙኡ ንወዳ መሐከሚ ኢላ ዝሰደደቶ እዩ። ወይ መሐከሚ ድማ ኸኣ እዩ? ወይ። ሃባ፣ ሃባ ሓንጣል ፈጣሪ ኣሎ፣ ሃባ። ሓቅኺ፣ ኣነ እውን ከማይ ሓሲበ። ዋ። እሞ ዝሓወይ፣ እዞም ሰራሕተኛታት ኣነ ከይፈለጥኩ እታ ፖርቶፊልዮ ኣብ ካሳ እያ ኣጽኒሖም። ምሽ? ኣነ ድማ ኣብዚ ገዛኹም ከም ዘውደቕኩዋ ርግጸኛ ኮይነ እየ መጺአ። እወ፣ ግና ክንካታዕ ጸኒሕናሲ ናቱ ተዘይኮነት ከ ኢሎምኒ። ናተይ እንተዘይከውን ደኣ ኣብዚ ገዛ ከም ዝወደቐ ብኸመይ ክፈልጥ ይኽእል? እወ፣ ግና ንመተኣማመንሲ ገለ ነገር መድለየና። ሕራይ፣ እንታይ እሞ ዘድሊ ሕተቱኒ። እዚኣ ሪእኻ ንዓይ ንዓኻ ንኹላህና ጽብቕቲ እያ። ዋሕስ ወይ ዝፈልጠካ ሰብ ኣለካ ዶ? ዝፈልጠካ ክትብሎ ከለኹ? ማለተይ ደኣ ኣድራሻኻ ዝፈልጥ። ኣድራሻይ ዝፈልጥ ደኣ መስፍን። መን መስፍን? መስፍን ዝደላላይ ዓርክኹም እንድዩ። መስፍን ዝናና? እወ። ትፈልጦ ዲኻ? ኣጸቢቐ፣ ዋላ ደውሉሉ ኣሎ። እንታይ ትብል ኣንታ? ይቕሬታ፣ ዝደወልኩምሉ ዓሚል ተሌፎኑ ኣጥፊእዎ ኣሎ። ዋይ፣ ደሓን፣ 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 ደሓን። በቃ፣ ኣነ ኣሚነካ እየ። ብመስፍን ካብ መጻኻ ኣሚነካ እየ። ካ፣ ካ፣ ኪድ፣ ኣምላኽ ባዕሉ ገባጊብልካ ኣሎ። ወይ፣ ረይ ግን ፈትሾ፣ ፈትሾ ንብረትካ። ብርግጽ፣ ብርግጽ፣ እሰን እየን እተን ገንዘብ። እሞ እንታይ ደኣ ክንእዘዝ? ናይ ሕክምና ገንዘብ እዩ እንዳበልካኒ፣ ጥራይ ጽቡቕ ናይዚ ገዛ ኣብ ዝኸድካዮ ንዝኾነ ሰብ። ዋ፣ ናይ ግድን፣ ናይ ግድን እምበር። ችድ በል በቃ፣ ችድ፣ ችድ። እይታ ሰልጠነ፣ ስርሒትና ብዓወት ዶ ተዛዚሙ? ዋ፣ ፈሺላ እንድያ። ትላገጽ እንዶ፣ ጥራይ ተን ብጽሒትና ሃበና። እንዳነገርኩኻ ኣይሃበንን። ኣይሃበንን? ናይ ብሓቅኻ ዲኻ? እንዳነገርኩኻ። እንታይ ዲኻ ኢልካ? ተን ዝበልካኒ ኩለን ነጊረዮ። ተን ዝበልኩኻ እንተ ኢልካዮ እሞኒ ኣይከልኣካን እዩ። መጀመርያ ወዲስካዮ። ወደሳ ተበሉኻ ኸ መግለጺ ዕግበቱ ኸማንስኒ ፉል ክጋብዘካ ኢሉኒ። ፉል ኣብ ምግባዝ ተበጺሑ እሞኒ ርግጸኛ ሂብካ ኣሎ። ንመን ደኣልካ ክትኣትወሉ? ኣታ እቲ ሰብኣይ ጎራሕ እዩ። ሓሊፉ ኸኣ ይጸኒሕኒ። ከመይ ሓሊፉ ይጸኒሕኒ ማለት? እታ ፖርቶፊሎ ሕብራ ከመይ ኢልኒ? ማሮኒ ትብሎ? እሞ ከምኡ ዶ ይበልካ ንስኻ? ኣነ ኸኣ ከምታ ናተይ ጸላም መሲልኒ ጸላም ኢለዮ። እሱ ኸኣ ማሮኒ ውጽኢ እዚኣ እያ ዝረኸብናያ ኢሉ ኣርእዩኒ። ክላ፣ ኣታ እሞ እንታይ ነይሩ ትተዓጻጸፍ? ዋ፣ ካብ እግሪሲ መልሓስ ይዕንቀፍ ኢልካሲ ማሮኒ ዝብል ኣፍ እዩ ትብሎ? እሱስ ኣይገበርክዎን። በል ሕጂ ንዓ ሕራይ ተመለሶ። ዋ፣ ሕጂ ደኣ ከመይ ገይረ ኸይ ንፖሊስ ከረክባ እየ እንዲ ዝብለኒ ዘሎ? ካ፣ ኣታ እስኻ ሓደ ብላሽ ዘይትጠቅም ሰብ ኢኻ በጃኻ ኢለካ። ብላሽ እባ ኣይትበለኒ፣ ኣገባብ ግበር። ዋ፣ ይብለካ ኣልፈረቓን። ፈትፊትና ዘቐረብናልካ ማኣዲ ደኣ ትጎሕፎ። ክንው ይጃሃለ። ክንደይ ኢልክኒ ህይወት ሃብተይ? ሕራይ፣ 07፣ 15፣ እወ፣ ሕራይ፣ እወ፣ ሕራይ፣ ሕራይ፣ በቃ፣ በቃ፣ ሒዘያ ኣለኹ፣ ሒዘያ ኣለኹ፣ ክድውለሉ እየ፣ ቻው፣ ቻው፣ ቻው። ሃሎ፣ ሃሎ። መርሓባ። ሃሎ፣ መን ክብል? ኣነ ሓዋ ንህይወት እየ። ኦ፣ ኣበይ ኣለኻ ደኣ? ኣብ ኮመሳርያት ሓማሴን ኣለኹ። ኦ፣ ጽቡቕ። እሞ ኣብቲ ጥቓኻ እንድየ ደኣ ዘለኹ። ሕራይ፣ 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 ኣባል፣ ኣባል ኣለኹ፣ ኣባል ኣለኹ። ኤይ! እንኳዕ ደሓን መጻኻ። እንኳዕ ደሓን ጸንሑ። ከመይ ኣሎ? ስድራ ከመይ ጸኒሖም? ስድራ ብጣዕሚ ጽቡቕ። ሃየ። ከመይ ኣለኹም ንስኹም ከ? ንሕና ደኣ ብጀካ ናፍቖትኩም መስገኖ። መዓስ መጺኻ? ሕጂ ደኣ ዳርጋ ወርሒ ገይረ። ወርሒ? ወይላ፣ መወዲ ዓዲ ኾንካ ኢኻ። ወዲ ዓዲ ኾነ፣ ግዜ እንታይ ኣለዎ? ጽቡቕ፣ ጽቡቕ፣ ጽቡቕ። ህይወት ሓብተይ እሞ ከመይ ኣላ? ህይወት ብጣዕሚ ጽቡቕ ኣላ። ካብዛ ኣፋ ኣውጺኣትካ ኣይትፈልጥን እያ። ኩሉ ሻዕ ትዝክረካ። ዋ፣ ትዝክረኒ፣ ትዝክረኒ፣ ኣንታ ዝፈትዋ ሓብተይ እንድያ እታ። ብዝኾነ፣ ገንዘብ ሃቦ ኢላትኒ ነይራ። ግን እንታይ ግን? ገንዘብ ዝሓዘት ፖርቶፎልዮ እንድያ ወዲቓትኒ። እንታይ ብዙሕ ገንዘብ ነይርዋ ድዩ? ብዙሕ እዩ። ተተሸሪፉሲ ዳርጋ 10,000 ናቕፋ በጽሕ። እንታይ ክትብል ዘለኻ? ክንዲ ዝኣክል ገንዘብ ኣጥፊኻሲ ኣኽኢልካ ብደውካ ትኸይድ ኣለኻ? ወሪዱ፣ ተወሪዱ ደኣ እሞ እንታይ ክትገብሮ? ብኸመይ ናበይ እንዳ ኣጥፊኻየን እዘን ገንዘብ? ኣይተረድኣንን። ቁሩብ ከ ኣበይ ኣቲኻ ነይርካ? ኣብ ብዙሕ ቦታታት እንድየ ኣትየ። እወ። ምናልባት ግን እንዳ ዝፋን፣ እንዳ ዝፋን ወይ እንዳ ዝማም ቤት ቁርሲ። ወዲእካ፣ ወዲእካ። እንታይ ዝውድእ? ማሮን ድያ እታ ፖርቶፎልዮ? ወይ ማሮን። 600 ዶላር ኣለዋ። ልክዕ 600 ዶላር። ኦፍ። ኣላ። ኣላ? ኣላ። እንታይ ትብል ኣላ? እንታይ ኣላ? ዋ! እሞ ሓንጣል፣ እዚ ግርማይ ይበሃል። ካብ ደገ ካብ ህይወት ሓብተይ ተላኢኹ ዝመጸ እዩ። እሞተን ሰላም፣ እሞተን ህይወት ክሰደልካ እየ ዝበለትካስ ብሰላም ኣትየን ኣለዋ በለኒ። ገርመካ እዩ። ኣጋጣምታት እንዲ ተጋጣጢሙ። እንታይ ማለት እዩ ኣጋጣሚታት ተጋጣጢሞም? እንታይ ማለት ዶ? ወይ። ግርማይ ኣብዚ ገዛ መጺኡ ቆሪሱ ነይሩ። ኣብዚ ገዛ? እወ፣ ኣብዚ ገዛኹም ቆሪሰ ነይረ። ኣንታ ሓቅኻ ትኸውን ኢኻ። ኣታ እዞም ናይ ደገ ሃንቃ ሃንቃ ግዲ ዝገብርዎ ኮይኖምሲ ኣብዛ ገዛ ከይቆረሱ ናብ ዓዶም ዘይምለሱ። ዋ፣ ደሓር ከኣ ፉል ሓንጣል መወዳድርቲ ዘይብላ። ዓጽሚ ይሃብካ፣ ዓጽሚ ይሃብካ። እወ፣ ሕጂ ግርማይ እንታይ እዩ ዝብል ዘሎ? ኣብዚኣ ኣብዚ ገዛሲ 600 ዶላር ዝሓዘት ፖርቶፎልዮ ኣውዲቐ እየ እዩ ዝብል ዘሎ። ኣይ፣ ኣንታ ክንደይ ትዓስብ ኢኻ እስኻ? መቸም ንዓይ ንምትላል ከይደቀስካ ከምዚኣ ኢልካ ቋሕ ኢልካ ኢኻ ትሓድር። ኣታ ሓንጣል ናይ ብሓቂ። እንታይ ሓቂ ትፈልጥ እስኻ? እስኻ ሓቂ ትፈልጥ? ኣንታ ግርማይ ረእዮ፣ ኩሉ ሻዕ ከይኣመነኒ እኮ እየ ክነብር። ባዕልኻ እባ ገለ በሎ። ኣቶ ሓንጣል፣ እመኑኒ፣ ኣብዚ ገዛኹም ማሮን ፖርቶፊልዮ ኣውዲቐ እየ። እንታ ግደፈና እንዶ። ዋ፣ መስፍን ድዩ ንዓይ ጠፊእኒ? ኣታ ሓንጣል ህይወት ሓብተይ ዝሰደደቶ ገንዘብ ይብለካ ኣለኹ። እቤቴ፣ ህይወት ሓብትኻ ዝሰደደቶ ኸኣ እዩ። ዋ፣ ኣታ ሓንጣል፣ ፖርቶፊልዮ ዝወደቐ ረኺብኩም ዶ? እወ፣ ዋ፣ ከም ዝረኸብናስ መስፍን ይፈልጥ እንዲ። እሱስ ነጊሩኒ እንዲ። እሞ እታ ፖርቶፊልዮ ናተይ እያ እብለኩም ኣለኹ። እሞ ሓደ ሰብ መጺኡ ኸኣ ፖርቶፊልዮ ወዲቐ ኢሉ ወሲድዋ። ወሲድዋ? ወሲድዋ። እንታይ ወሲድዋ? ሰልጠነ ድዩ? እንዲ ሰልጠነ፣ እወ ሰልጠነ። ወይ ዘቐጣፊ። ተጻዊቱለይ ማለት ድዩ? ሒዘካ። እምበኣር ንዕኡ ንስኻ ኢኻ ልኢኽካዮ ማለት እዩ። እንታይ፣ ከመይ፣ እንታይ ኢለ ክልእኾ? እንዲ ኣነ ንእንዳ ፖሊስ ከረክባ ኢለካ፣ ኣምላኽ ሰሊዑ ዝሃበካ ኢልካ ከተሕጥኣኒ ፈቲንካ። ኪድ ሕጂ ከምታ ግብርኻ ሓሊፋ ጸኒሓትካ። ብርኽቲ ሓፍተይ፣ ከመይ ቀኒኺ? ሕማቕ ተረኺቡ። ኣይ ሎሚ ጽባሕ እተን ዝተለቃሕክወን ገንዘብ ክመልስ፣ ብኡ ኣቢለ ኸኣ ክበጽሕ እንዳበልኩ እንድዩ ምጥዓም ኣቢኒ። ኣይትሓዝለይ። እንታይ ደኣ ትገብሪ ኣለኺ ኣብዚ ሓዘን ብውዕዩ? እወ ሓቅኻ ኣለኻ። ሰብ ይድንጒ፣ ኢዱ እውን ትሓጽር። ገንዘባዊ ሓገዝ ናይ መድሕን ህይወት ግን ኣብ ሰዓቱ ሰታሪ እዩ። ኣቶ ሓንጠል፣ ዘረባኹም ከቢድኒ። ምስ ነፍሰይ ዘትየ፣ እዚ ገንዘብ እዚ ኣይናተይን። ስለምንታይ ከምኡ ጌርካ? ንዓይ መስፍን ይጋጊኒ። እዛ ኩላ ጉዳይ ዝመሃዛ መስፍን እዩ። እስኪ ጽናሕ። እወ፣ ንሰን እየን፣ ንሰን እየን፣ ንሰን እየን። ኣብዚ ዕድመ እዚስ ከምዚ ትገብር? ሓደ እግርኻ ኣብ ጉድጓድ ኣትዩ፣ ብሓቂ እዝግሄር ጸሊእልካ። ኣቶ ሓንጣል፣ ገንዘበይ ዶ ክርከብ? እንካ፣ ቆጺርካ ተቐበል። ንሰን ድየን? ንሰን እየን። ኣኸለ። ኣቶ ሓንጣል፣ ቅንዕናኹምን ጭውነትኩምን ብጣዕሚ እየ ዘድንቖ። መርኣያ ሓጎሰይ ከኣ እንኩም ዘንፍል። ኣይፋልካን፣ ኣይፋልካን። ሓሲበ እየ። ኣይፋልካን፣ ኣይፋልካን። ኣቶ ሓንጣል፣ ሓሲበ እየ፣ ተቐበሉኒ። ዋይ፣ በል ሕራይ፣ ሕራይ። ንስኻ ኸኣ ካብ ጌጋኻ ተኣሪምካ ከምዚ ምግባርካ ብጣዕሚ ክትምስገን ዝግባኣካ መንእሰይ ኢኻ። እዚአን ከኣ ንዓኻ እዘን 200 ዶላር። እዋ፣ ኣነ ደኣ እንታይ ገይረልኩም? ኖ፣ ኖ፣ ኖ። ኖ፣ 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 ኖ። እንታይ ገይረልኩም ኣነ? ኖ፣ ወላ ሓንቲ። ጸገም የለን። ሕራይ በሉ፣ የቐንየለይ። ተተ ከኣ ኣሎ። ኣታ ተተ ደኣ ካብ ተዋህበካ ሃቦ። መን እዩ ተተ? ተተ ደኣ መንእሰይ ወድና። እዚ ነዚ ኣረኺቡ ፈለማ ዘረከበኒ። ይገርም እዩ። መንእሰያት የረክቡ፣ በዓል መስፍን ከኣ ንዝመት ይብሉ። ግርምብጥ እዩ ነገሩ። እሞ እዘን 200 ከኣ ኣብዚኣ ኸኣ። ኣታ ዘይትገድፈና ንስኻ ከ ዘይትገድፈና? ሓሳብ ኩሉ ባይና እንታይ? ግን ሓሳብካ ግደፍና። እዚአን ንተተ ሃቡለይ። ግርም፣ ኣልክስኻ፣ ኣልክስኻ። ኣታ ሓወይ፣ ገንዘብ ሓብተይ እኳ ኢኻ ሰልካ ትዕድሎ ዘለኻ። ኣንጎሪማ፣ ሓብትኻ ዝሃበህኒ ገንዘብ የብለይን። ትማሊ ደዊላ ነይራ፣ ንሓወይ የሕልፈለይ እሞ ምስ መጻኻ ክህበካ እየ ኢላሃኒ። እምበር ከየማላእትካ? ነጊረካ እኳ፣ ካብ ዝመጽእ እኮ ሓደ ወርሒ እየ ገይረ። እሞ ሕጂ ደኣ ኣነ እንታይ ይኹን፣ ኣነ ከ እንታይ ይኹን? ትኾነ ደኣ ባዕልኻ ትፈልጥ። ቀጣፊ። እስኪ ፍለጠካ፣ ካቲቦ!